السلام كبرات تختاتلتي نحزي ترامب نمثل زيجنت بولدة المدرات حدش زر قالسي كم جمرة زقلس حبريتا UN واتش استبهاله نايود بحورات هاجرات تكال نيرترا بمقوام حدش مجلسي موزون بزعباتي إثيوبيا نيرترا حوحتن زحاق في الصمدو استبهاله لفنتي كم استمسرتها مخصاصة زقلس حبريتا بريزيدنت ترامب كاب نفاري حدقا مقيجاو كم استرفن هاجرات غيح بحرين صدتن بعلن كحلو إيرترا صاوعيت مقرابا زقلس حبريتا كنقرب لكم هناك ساموداتها مدلوانات صنيحكم كتكاتل بخبر عدمكم بروفيسور يونيفرسيتي شيكاغو روبرت بيب مس الجزيرة بكايدو قال محتت يونايتد ستيت مس إيران تكايدو زلا وجه أو تاريخ أزيو زحمق وطري كبل دحر مقلاص عطنقيهم أمريكا بالعل إيران تكايدو زلا نايرن بحر المتقعتات بدرجة تكتيك عاود كتمزق بكوان تخالت نزخون يكون استراتيجيكاوي علامات كتوقع كم زي خالتن اتي بروفيسور قاليصم اتوق كاب جمر اتحيزو إيران حزي حيال خوينا نوصت كم زلا قاليصم كم تنتنا روبورت بي بريزيدنت ترامب ابزو وانزي اب خبيد صقم كم زولو زغلص خوينو نتي نعبي زمص زولو صلوا ايران امين خمقبال وي ونتيو زيادا كوسخ مغبار زبلو خلته ممارصات كم زلو دما غليصم كابزو صاي سالساي ممارص يلن كبل دما اتي بروفيسور غليصم بريزيدنت ترامب اتينا ايرن بحرن حيل متقعتات زلو درجه حزي بزغبا يردو كم زلون اب صبحتي زمص زلو ناي فرق زمن مرጫ ፖለቲካ ትርጉም ዘለዎ ምስላዊ ዓወት ንምምዝጋብ ክብል ድማ ወታደራቱ ናብ ናይ መሬት ውግ ከኣቱ ይኽእሉ እዮም ዝብል ስጋት ከም ዘለዎ ድማ ገሊጹ እዮም بتماثالي ترامب مثل زيجنت بولدة تهاجر نمدرات زعلم حادش حقي كم زدغة تفليتم زي حدث قمتي ترامب قدمو زوز تماثالي تزاز بالعلوي بيت فردي ودق مغانو سعبو دنقاق قوام أمريكا داقمين مبداه استقبر فتنو مغانو تقاليتم اب صرا سدتنيات بوليسي محدار ريبابليكان ترامب مدرات زيجنت بولدة قدمه اجندا خوينو صنيحو كم زلون بفلاي دما نفس طرات وصاتنيات زيغاتات دقوم اب مريت امريكا بمولاد زيجنت مركب زغب وغعزو توريزم حرسي تبايل صوا 10 رحا قندشتو غيرو كم زلوني تغليص زلام حلف سنه 30 لعلوي بيت فردي نتي ناي مجمرات تزاز ترامب مس قوامت هاجر زصارر يبنبال ودقي مغبارو سعيبو بريزيدنت كونغرس حقي كوص صاوعيت قريبو نيروم زوم حدش ممرحتات كابتوم لعلوي بيت فردي زقمطوم ገደባት ወጻኢ ከም ዝኾኑ ተገሊጾም እዚ ድማ ቱሪዝም ሕርሲ ሓዊሱ መሰል ዜግነት ብውልደት ዘይግብኦም ሰባት ምድብ ንምስፋሕ ዝኽእል ከም ዝኾነ ተገሊጾም እቶም ሓደሽቲ ትእዛዛት ካብ ቱሪዝም ሕርሲ ብተወሳኺ ኣብ ኣሜሪካ ንዝርከቡ ሰራሕተኛታት ወጻኢ ሃገራት ከም ጸላኢ ንዝተፈረጁ ወጻእተኛታትን ዝውለዱ ቆልዑ መሰል ዜግነት ዝድርቱ ምዃኑ ተገሊጾም بتوسخي كونغرس حدش حقي انت اصريغو اب غزاتات امريكا زولدو سبات اوتوماتيك زيغنت كيرخبو زغبر كم زخل مخانو دما تغليصيم بريزيدنت ترامب اتي بالعلوي بيت فردي استوهابه ناي شدشته بسلسته دمصي وسانه بتري نقيفويم كابلعلوي بيت فردي ازيو زحزن وسانه اغاطيمنا ازيو تقرارابي دمصي يخون امبر ازيو زحزن وسانه يو كبل غليصم وسخو دما سوازي غنن مركاب كمنغدي تطقيموم نغدي يهانصلو علو اتي اسررحا كمزي كخون اينبرون ازي زحفريو زيغنت بغنزب يغزو علو نحنا دما ازي كخون اين فقدن كبليو قريتو غليصم مبل 14 بمحياش قوام امريكا كابدقوم وصاي دبلوماسيات ويدما وراري حيل صلاي وصاي اب مريت امريكا نزولدو كلهم حصانات مسل زيغنت كم زرغاغص بحقي كترغم صنيحيو ترامب غنا ازي حقي زوصه خونات حد ندق باروس زيغنت نمهاب مخان بمطقاس اتي ناي حزي اسرارح منفستي حقي زحاته كبل يغلص وزلام بخال وغن وانا دانيال عربي بيت فردي جون روبرتس ابو سانو ندفتي مبل 14 ممحياش نزي قال كيدان زي اب تهاجر نزتولد نفس وكف نصا كم زسفحو بمزخر زيغنت بتي غزي اتي يخون حزي مسلات ناي مركابن اب بوليتيكا محبرسبنا بنصانت ناي مستاف مسليو نزي قال كيدان زي لومون نحلو لنا بمبال اسميرو ليوم اب 2020 قدماي اوان سلطان ترامب حدش استولد قلع زيغنت امريكان مركب بزبل علامه فيزاتات توريستات نقدن متقام زخلخل ناي فيدرال دنبي وصيو زنبره كوانت خونه نو توريزم حرسي ملؤ بملؤ زخلخل نصور حقي اب امريكا كم زيله تغليصيم اب خمس زبله متلالساتو سبات بحقي كحتتو زخلو كوانت خونو اتم حدشتي ناي ترامب فصام تزاز بوغن ابيات فردي دلدل ناي حقي بدو كم زغاطموم يغلص علوم بريزيدنت امريكا ترامب صعينات غعاز زنبرات مارين وان استبحالت هيليكوبتر اب كل اير واشنطن دي سي مسحانتي ناي تغعازي نفاريت بمغيጫዋ نسكلا ካብ ሓደጋ ከም ዘመለጠት አቪዬሽን አሜሪካ አፍሊጦም بريزيدنت ترامب ናብ ሎስ አንጀለስ ዝገብሮ ዝነበረ በረራ ንምጅማር ሶሉስ ካብ ዋይት ሃውስ ናብ ጆይንት ቤዝ ኤንድሪውስ በሄሊኮፕተር እናተጓዓዘን ከሎ እቲ ሓደጋ ንምፍጻም ተቃሪቡ ከም ዝነበረ ዘ ዋል ስትሪት ጆርናል ለማውዘውጾ ጸብጻብ ሓቢርሎም
ፕሮቶኮላት ድሕነት ከም ዝሕብርዎ ናይቲ ፕሬዚደንት ሄሊኮፕተር ኣብ ኣየር ኣብ ዝኾነትሉ እዋን ኣብ ጥቑ ኣብ ዝርከብ መዕርፎ ነፈርቲ ሮናልድ ሬገን ዋሽንግተን ብሄራዊ መዕርፎ ነፈርቲ ናይ ንግዲ በረራታት ጠጠው ክብሉ ዝነበሮም ክኸውን እንከሎ ቆጻጸርቲ ትራፊክ ኣየር ነዚ ናይ ድሕነት ኣሰራርሓ ብዘይምኽባሮም እተን ክልተ ነፈርቲ ናብ ኣዝዩ ሓደገኛ ዝኾነ ቀረባ ርሕቀት ክመጻ ከም ዝኽኣላ ተገሊጹ እዩ። ናይ ፌደራል ኣቪዬሽን ምሕደራ ናይ መጀመርታ ደረጃ ርክባትን ቅርበት ዘለዎ ምንጭታትን ንኒውዮርክ ታይምስ ኣብ ዝገለጽዎ እታ ሄሊኮፕተር እታ ናይ ተጓዓዝቲ ነፋሪትን ብጎኒ 1.3 ኪሎ ሜትር ከምኡውን ካብ ላዕልን ታሕትን ብ700 ጫማ ርሕቀት ጥራሕ ተረኺበን ከም ዝነበራን ይኹን እምበር ክልተን ብሰላም ምዕራፈን ዝተረጋገጸ ኮይኑ ተቆጻጸርቲ ትራፊክ ኣየር እተን ነፈርቲ ርሕቀተን ክሳብ ዝሕልዋ ቀረባ ርሕቀት ርክብ ይገብሩ ከም ዝነበሩ እቲ ምሕደራ ኣፍሊጡ እዩ። እዚ ዘሸቐል ናይ ድሕነት ጥሕሰት ኣብ ጥሪ 2025 ናይ ኣሜሪካ ኤርላይንስ ናይ ተጓዓዝቲ ነፋሪትን ናይ ኣሜሪካ ሰራዊት ብላክ ሆክ ሄሊኮፕተር ተጋጭን 67 ሰባት ኣብታ ነፋሪት ዝነበሩ 64 ተጓዓዝቲ 3 ናይ ሄሊኮፕተር ኣዘወርትን ህይወቶም ከም ዝጠፍአ ይዝከር እዩ። UH1 ዝተባሃለ ትካል ምርጫ ኤርትራ ኣብ ቤት ምኽሪ ሰብኣዊ መሰላት ዝጥሕስ ዋዛ እዩ ክብል ገሊጽዎ። መንበሪኡ ኣብ ጀኔቫ ኮይኑ ንኣሰራርሓ ውድብ ሕቡራት ሃገራት ዝከታተል UN ዋች ሎሚ ኣብ ዘውፅኦ መግለጺ ኤርትራ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ሊቀመንበር ማሕበራዊ መድረኽ ኮይና ንኽትምረጽ ዝገበረ ውሳነ ብትሪ ከም ዝቃወሞ ገሊጹ። ነቲ ውሳነ ድማ ንሓደ ካብቶም ኣብ ዓለም ዘለዉ ጨቆንቲ መንግስታት ሰብኣዊ መሰላት ንምዕባይ ካብ ዝጽዕር ኣካል ሓላፍነት ምሃቡ ኣዝዩ ዘሕስን ክብል ገሊጽዎ እዩ። ናይቲ ትካል ዋና ዳይሬክተር ሂሌል ኒውዮርክ ዛረበ ከሎ ኤርትራ ብወታደራዊ ሓይሊ ትመሓደር ናይ ሓደ ሰልፊ ዓማጺት ሃገር እያ፣ ካብ ፍሪደም ሃውስ ካብ 103 ጥራሕ ዝረኸበት ሃገር እያ። እዚ ማለት ድማ ክብረ ወሰን ሰብኣዊ መሰላት ብጣዕሚ ዝወደቐ እዩ ክብል ገሊጽዎ ዘሎ። ወሲኹ ድማ መንግስቲ ኤርትራ ካብ 1993 ዓመተ ምህረት ጀሚሩ ሃገሩ ነጻ ካብ ዝውፀትሉ ግዜ ጀሚሩ ዝኾነ ዓይነት ምርጫ ከም ዘይካየደን ከም ባርነት ዝቁጸር ግድል ወታደራዊ ኣገልግሎት የፈጽም ከም ዘሎ ብምንቃፍ ንጋዜጠኛታትን ንዓሰርታት ዓመታት ብዘይ ዝኾነ ዓይነት ክሲ ይኣስር ከም ዘሎ ፖለቲካዊ እሱራት መራሕቲ ሃይማኖትን የሳቒ እዚ ናይ ኣፍሪካ ሰሜን ኮርያ ተባሂሉ ዝጽዋዕ መንግስቲ ምስ ሰብኣዊ መሰላት ዝኾነ ዓይነት ርክብ የብሉን ንመንግስቲ ኤርትራ ኣብዚ መንበር እዚ ምቕማጥ ኣዝዩ ሕማቕ ላጣ እዩ ክብል እዩ ኣረዲኡ ዘሎ። ቤት ምኽሪ ሰብኣዊ መሰላት ናይ ገዛ ርእሱ ደንብታት ምኽባር ስኢኑ ንምህላው እዚ ዓብይ መርኣያ ምዃኑ ዝጠቐሰ እቲ ዳይሬክተር ቀፂሉ እውን ኣብ ቤት ምኽሪ ሰብኣዊ መሰላት ተወኪሎም ኩላዊ መሰላት ከም ዝከላኸሉ ዝዛረቡ መንግስታት ብፍላይ ድማ ከም በዓል ፈረንሳይ፣ እንግሊዝ፣ ኔዘርላንድስ፣ ኢጣልያ፣ ስፔን፣ ብራዚል፣ ስዊዘርላንድስ ዝበሉ ኣባላት እቲ ቤት ምኽሪ ነዚ ሹመት ኤርትራ ኾኒኖም መግለጺ ከውፅኡ ጻውዒት ተቐሪቡ እዩ። እዚ ኣጸያፊ ሹመት ክቕየር ብምግባር ድማ መንግስቲ ኤርትራ ብወገን ሰብኣዊ መሰላት ዝኾነ ኣፍልጦ ከይወሃቦ ምግባር ኣድላይ እዩ ክብል ገሊጹ እዩ። ንምልኪ ዘሸልም ግብሪ ኮይኑ እቲ ቤት ምኽሪ ሰብኣዊ መሰላት ዝተመስረተሉ ዕላማ ዝክሕድ ክብል ገሊጽዎ እዩ። ስኡ ዝበሉ ዲሞክራሲያውያን ሃገራት ነዚ ዘሕፍር ውሳነ ሓላፍነት ክወስዱ ይግባእ ኢሉ። ሰራዊትን ፕሬዚደንትን ናይጀርያ ንወታደራት እታ ሃገር 80 ሚእታዊ ተወሳኺ መሃያ ከም ዝገበሩ ተገሊጹ። ፕሬዚደንት ናይጀርያ ቦላ ቲቢኒ እቲ ውሳነ ነቶም ኣብቲ ሃገር ዘሎ ዓብይ ፀጥታዊ ስግኣት ንምክልኻል ዝሰርሑ ዘለዉ ወታደራት ዓብይ ሞራል ንምሃብ ዝዓለመ ምዃኑ ገሊጹ እዮም። ኣብ ወርሒ ሓምለ ሚኒስትር ምክልኻል ናይጀርያ ደመወዝ ተራ ኣባላት ሰራዊት ካብ $36 ናብ $73 ከም ዝዓበየ ገሊጹ ነይሮም። ሕዚ ድማ ብመሰረት ትእዛዝ ፕሬዚደንት ካብ ወርሒ መስከረም ጀሚሩ ደመወዝ ተራ ወታደራት ናይጀርያ $132 ክኸውን ብተወሳኺ መንግስቲ ናይጀርያ ሰራዊቱ ብ28,000 ተወሳኺ ወታደራት ከዛይድን 4 ሓደሽቲ ወታደራት ማዓስከራት ክሃንፅን ውጥን ኣውፅኡ ከም ዘሎ ተገሊጹ። ኣብ ዞባ ደቡብ ስንኪ ዝወረደ ብርቱዕ ዝናብ ኣብ ኤርትራ ህይወት ሰብ ከም ዘጥፍአ ተገሊጹ። ኣብ ንኡሳት ዞባታት ዓዲ ኸላ እምኒ ሓይለ መንደፈራን ዱባርዋን ዝናብ ጉድኣት ከም ዘውረደን ኣብ ንኡስ ዞባ መንደፈራ ምህዳር ከባቢ ኮዳ ፈላሲ ኣብ ዝርከብ ማይ ጸሎት ገብርኤል ብዝሃረመ ብርቱዕ ዝናብ ኣብ ህንፃ ቤተክርስትያን ዓበይቲ ኣግራባት ጉድኣት ከም ዘውረደን ብተወሳኺ ድማ ኣብ ንኡስ ዞባ እምኒ ሓይለ መምሕዳር ከባቢ ዓዲ ጎሶም ብተወሳኺ ዝናብ በረድን ናይ መነባብሮ ኣባይቲ መስጊድን ከፍርሱን ከለዉ ክልተ ቆልዑ ድማ ኣካላዊ ጉድኣት ከም ዝወረዶም ተገሊጹ። ኣብ ንኡስ ዞባ ዓዲ ኸላ ድማ ሓንቲ ጓል 12 ዓመት ቆልዓ ብውሕጅ ክትውሰድን ከላ 55 ጥሬት ህይወተን ከም ሰኣና ተገሊጹ እዩ። ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ማሕበራዊ ኤክስ ገጹ ኣብ ዘመሓላለፎ ጻውዒት ሃገራት ቀይሕ ባሕሪ ወሽመጥ ዓደንን ናይቲ ጸጥታ ከባቢ ባዕልን ክምንንኦ ከም ዘለዋ ጸዊዑ። የማነ ገብረ መስቀል ሃገራት እቲ ዞባ ናይ ደገ ሓይልታት ኢድ ከእትዋ ነቲ ዞባ ሜዳ ውግእ ከይገብሩ ኣጠንቂቑ። ኤርትራ ቅድሚ ሒደት ዓመታት ዘቕረበቶ 12 ነጥቢ ዝሓዘ ውጥን ሎሚ እውን ንሰላም ንምርጋእ ነቲ ዞባ ወሳኒ ምዃኑ ገሊጹ። መንግስቲ ኢትዮጵያ ኣብ መንጎ ህወሓትን ሱዳንን ኤርትራን ዘሎ ጽምዶ ዝተባሃለ ልፍንቲ ተፈጢሩ ከም ዘሎ ብምኽሳስ እዚ ልፍንቲ እዚ ንኢትዮጵያን መላእ ዞባ ቀርኒ ኣፍሪካን
ናብ በዘይ ምርጋእ ንምእታው ዝዓለመ እዩ ክብል ንመንግስታት መራኸብቲ ሓፋሽ ኢትዮጵያ ገሊጹ ኢትዮጵያ ዝልፍንቲ እዚ ንውዕሊ ፕሪቶርያ ዘዳኽም እዩ ብምባል ሕብረት ኣፍሪካን ውድብ ሕቡራት ሃገራትን ነዚ ጉዳይ እዚ ክኹንኑ ከም ዝግባእ ድማ ጸዊዑ